ናይዛ ከተማ ሰባት ተኣኪቦም ጨርቂ ባምቡላ ምቅጻል ባህሎም እዩ። ናይ 1950ታት ሞዴል ዝኾና ቼቭሮሌት ምስ ቮልክስዋገን በብዓይነተንን ሕብረንን ኣብዛ ከተማ ይርከባ እየን። ረሳሕ ማይ እውን ብሻንኬሎ ካብ ላዕሊ እንትድፋእ ምዕዛብ ልሙድ እዩ። ካልኦት ብዙሓት ሰባት ድማ ተኣኪቦም ሳልሳ ዳንስ እናደነሱ ትዕዘብዎም ወይ እውን እቲ ህንጻታቶም ተትሪኡ ኣብ 1950ታት ዘለኹም ክመስለኩም ይኽእል እዩ። ኮይኑ ግና እዛ ከተማ ናይ ኣብዮትን ናይ ኣረጊት ማኪናታት ብዝሕ ዘለዋ ናይ ካሊብሪና ደሴት ዝኾነት ኩባ ዝርከብ እዩ። ኣርጀንቲናዊ ናይ ናጽነት ተቓላሳይ ቼ ጉቬራ ኣብ ፍቕራ ዘውደቐት ጽብቕቲ ከተማ እያ። ፊደል ካስትሮ ብዙሕ ግዜ ተቓለሰላ ሃገር እያ። ንውዕለቱ እውን ን50 ዓመታት ዝኣክል ክነግስ ገይራቶ እያ። ኣብቲ ሰዓት ዝነበረ ናይ ኢትዮጵያ መንግስቲ ደርጊ ወይ እውን መንግስቲ ሃይለማርያም እውን ኩባ ዝብል ስም ካብ ኣፉ ጠፊኣ ኣይትፈልጥን። ሪፐብሊክ ኦፍ ኩባ ኩባ ኣምላኽ እንትምርቓ ናይ ቀደም ናውቲ ኩሎም የጥዕሙልኪ ኣባኹ እውን ይማዕርጉ ተባሃለት ሃገር ስለ ዝኾነት ኣረግቶት ናውቲ ጽባቐ እዮም። ካብ ዝተላዕለ እውን ካብ 60,000 ንላዕሊ ዝኾና ኣረግቶት ማኪና ንናይ ኩባ ጽርግያ ኣዕለቕሊቐን እየን ዝርከባ። ካብ 60 ወይ እውን ቅድሚ 70 ዓመት ጠፊኡ ዝነበረ ሓደ ኩባዊ ድሕሪ 70 ዓመት እንተመጺኡ ሃገሩ ይኹን ሰፈሩ ልክዕ ቅድሚ 70 ዓመት ከም ዝነበረት ኮይና ይረኽባዩ። ካብቲ ግዜ ትሒዙ ናይ ቀደም ማኪናታት ኢሉ እውን ገዛውቲ ንናይ ደቂ ሰባት ሕማቕ ዕዱል ንምእላይ ናይ ጨርቂ ባምቡላ እናቃጸሉን ረሳሕ ማይ ብሻንኬሎ ብመስኮት ገይሮም ናብ ታሕቲ እናደፍኡ ነዛ ሃገር ዘመናት ክትሓልፍ እኳ ተገበርዋ ካብ 1950ታት ግና ክትሓልፍ ዝመረፀት ኣይትመስልን። ብኡ ምኽንያቱ እውን ብዙሓት ሰባት ኣብ 1950ታት ጠጠው ዝበለት ክብሉ ይጽውዕዋ እዮም። ኩባ ካልእ መልክዕ እውን ዘለዋ ክኸውን እንከሎ ንኩባውያን ዳንስ ፍሉይ ተውህቦ ኣይኮነን። ምኽንያቱ እውን ምስኦም ዝውለድ ክእለት ስለ ዝኾነ እዩ። ናይ ኩባ ሰባት ኩሎም ኣብ ዳንስ ፍሉያት እዮም። ኩባዊ ክትኮን እንከለኻ ዳንስ ካባኻ ስለ ዘይርሕቕ ሳልሳ ኣዝዮም ዝኽእሉ ህፃናት ይርከቡ እዮም። ኣብ ካልእ ሃገር ኮይንካ ሳልሳ እንትድነስ ንኩባ ክትዝክር ናይ ግድን እዩ። እዛ ሃገር ጽባቐኣ ብዙሕ እዩ። ኣብዮታውነትን ናይ ሶሻሊዝም ጠመተ ፖለቲካ ፈንዲኡ ውፅኢታዊ ካብ ዝኾነ ሃገራት እታ ሓንቲ ስለ ዝኾነት ኣብ ናይ ፊደል ካስትሮ ሰዓት ተፈታዊትን ተፈላጢትን ክትከውን ኪኢላ እያ። ፊደል ካስትሮ እንትጽዋዕ ንኩባ ከም ትዝከር ኩሉ ኩባ ክትለዓል እንከላ እውን ኣብ ናይ ካስትሮ ኢድ ተወቲፋ ትረአ ቶስካኖ ሽጋራ እቲ ካልእ መለለያ እዩ። ንኩባ ናይ ሽጋራ ፋብሪካ ኢልካ ምጽዋዕ ቀሊል እዩ። ኩባ ኣብ ናይ ኢትዮ ሶማሊ ውግእ ሰዓት ብዙሓት ወታደራታ ኣብ ጎኒ ኢትዮጵያ ሰሊፋ ከም ዝነበረት ዝፍለጥ ታሪኽ እዩ። ብሓፈሻ ኣብ ትሕቲ ኣሜሪካ ብምዃን ምስ ሓይላን ሃገራት ዝገበረቶ ምትሕንናቕ እንታይ ይመስል ዝብል ክንዕዘብ ኢና። ኣብ ናይ ሎማዓንቲ መደበይ እዚኦምን ካልኦት ናይ ኩባ መስደመምቲ ታሪኻት ክንዕዘብ ኢና። ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ይፈቱ። ናይ ዓለም ኣፍልጦኣ ኩባ ሪፐብሊክ ዝብል እዩ። ኣብ ሰሜን ኣሜሪካን ደቡብ ኣሜሪካን መንጎ ካብ ዝርከብ ናይ ካራብያን ባሕሪ እታ ዓባይ ደሴት ክትከውን እንከላ ብሰሜን ኣሜሪካ ብምዕራብ ሜክሲኮ ብደቡብ ድማ ካይማን ደሴትን ጀማይካን እትዳቦብ ሃገር እያ። 109,874 ስኩዌር ኪሎሜትር ናይ መሬት ስፍሓት ዘለዋን ካብቲ ቀንዲ ደሴት ብተወሳኺ ኣብ ዙርያኣ ብናእሽቱ ደሴት ተኸበት ሃገር እያ። ናብ 11.2 ሚልዮን ዝጽጋዕ ህዝቢ ዝሓቆፈት ሃገር እያ። ናይ ጓንታናሞ ባሕሪ ወሽመጥ ተባሂሉ ዝፍለጥ ግዝኣታ ኣብ ትሕቲ ኣሜሪካ ዝርከብ ክኸውን እንከሎ ንነዊሕ ግዜ ናይ ጦር ካምፕ ኮይኑ ከገልግል ጸኒሑ እዩ። ናይዛ ሃገር ተቐመጥቲ እውን ከም ቀንዲ ስፓኒሽ ቋንቋ ዘለዎም ክኸውን እንከሎ ብበዝሒ ናይ ኣፍሪቃ ሰባት ዝርከቡላ ሃገር እያ። እቶም ጽቡቓት ዝኾኑ ናይ ባሕሪ ደንደሳታ ኣዝዮም ምዕሩጋት እዮም። ኣብ 1902 ዓመተ ምህረት ካብ ኣሜሪካ ናጻ ድሕሪ ምውጻኣ ነቲ ዝሓርፈፈ ናይ ኣሜሪካን ኩባን ርክብ እቲ ቀንዲ ምኽንያት ፊደል ካስትሮ ዘለዓዓሎ ኣብዮት ኮይኑ እዩ። ኣብ 1959 ዓመተ ምህረት ፊደል ካስትሮ እቲ ናይ ኣሜሪካ ቁጻር ኮይኑ ሰርሕ ዝነበረ ውልቀ መላኺ ፊውዳሊስት ባቲስታ ካብ ስልጣኑ ኣልይዎ እዩ። ኣብቲ ፈለማ ኣሜሪካ ኢዳ ዘእትወት እኳ እንተነበረት ፊደል ካስትሮ ብዘይገለ ካሕሳ ኣብ ኩባ ውሽጢ ዝነበሩ ናይ ኣሜሪካ ናውቲ ብሃገር ለኸ ደረጃ ከመሓድሮም ምስ ጀመረ ኣሜሪካ ስና ነኺሳትሉ እያ። ድሕሪ ሓደ ዓመት ድማ ኣሜሪካ ናይ ንግዲ ማዕቐብ ምስ ገበረትሉ ኩባ ካብ ናይ ኣሜሪካ ናውቲ ክትርሕቕ ገይርዋ እዩ። ኣብ ኣሜሪካ ዝነበረ ናይ ጆን ኤፍ ኬኔዲ መራርሓ ካስትሮ ምስ ሶቪየት ሕብረት ዝገበሮ ርክብ ከም ጽቡቕ ክቕበሎ ይከኣለን። እቲ ናይ ፈለማን ናይ መጠረሻን ዓላምኡ ንፊደል ካስትሮ ካብ ናይ ህይወት መዝገብ ምድምሳስ እዩ ነይሩ። ኣብ 1961 ዓመተ ምህረት ማዝያ ወርሒ ናይ ኣሜሪካ ዝኾነ ስልያ ትካል CIA ናብ 1400 ዝጽግዑ ናይ ኩባ ስደተኛታት ኣሰልጢኑ ብምዕጣቕ ኣብ ናይ ኩባ ናይ ኣየር መዕርፎ ነፈርቲ መጥቃዕቲ ክፍጽም ኪሉ እዩ።
ኮይኑ ግና ከምቲ ዝደልይዎ ክኸደሎም ኣይከኣለን። ስለዚ ድማ ኣሜሪካ ዝሓሰበቶ ሸርሒ ናብ ጎደና ወፂኡ እንትቃላዕን ካስትሮ እውን ብዝበለፀ ምስ ህዝቡ ሕብረት ዝፈጠረሉን ግዜ ኮይኑ ሓሊፉ እዩ። ኮይኑ ግና ሕጂ እውን ኣሜሪካ ስትራቴጂ እምበሪ ሓሳብ ክትልውጥ ኣይገበራን እዩ። እቲ ካልእ ሽርሕ ድማ ነቲ ክጠፍእ ዝደልየቶ ካስትሮ ነታ ካብ ኢዱ ዘይፈልያ ሽገራ ብምምራዝ ወይ እውን ነቲ ዝሕምብሰሉ ማይ ኣሲድ ብምቕዓው ናይ ካስትሮ ኣባል ብምዃን ንሲአይኤ ዝሰርሕ ደብል ኤጀንት ብምቑፃር ብኣዋልድ ጥራይ ተቆፂሩ ዘይውዳእ ናብ 600 ዝፅጉዑ ናይ ቅትለት ፈተነ ሲአይኤ ፈፂሞምሉ እዮም። ኣብ 1990ታት ሶቪየት ሕብረት ድሕሪ ምውዳቑ ሙሉእ ሕቆ ኣብ ሶቪየት ገይራ ዝነበረት ኩባ እውን ናብ ኣዝዩ ናይ ኢኮኖሚ ውድቀት ክትኣቱ ኪኢላ እያ። ኣሜሪካ እውን ማዕቀባት ብምግባር ክትዳኸም ገይራታ እያ። ኣብ 2014 ዓመተ ምህረት ባራክ ኦባማ ኣብቲ ሰዓት ምስ ዝነበረ ናይ ኩባ መራሒ ናይ ፊደል ካስትሮ ሓው ራኡል ካስትሮ ርክቦም ተመሊሱ ብምሕዳስ ኤምባሲታት ብምኽፋትን ናይ ጉዕዞ ገደብ ብምልዓልን ጽቡቕ ዝኾነ ረኽቢ ፈጢሮም እኳ ተነበሩ። ኣብ 2017 ግና እንደገና ትራምፕ ናብ ስልጣን ካብ ዝመጽእ ኣትሒዙ ናብቲ ዝነበረቶ ማዕቀብ ክትኣቱ ብምግባር ነቲ ዝነበሮም ርክብ በቲኾም እዮም። ኩባ ናይ ሓደ ስርዓት ትኽተል ሶሻሊስት ሪፐብሊክ እያ። ኣብ ናይ ፊደል ካስትሮ መሪሕነት ዘመን ኢትዮጵያ እውን እታ ቀንዲ ደጋፊት ኮይና ጸኒሓ እያ። ኣብ 1974 ዓመተ ምህረት ኣብ ኢትዮጵያ ንጉስ ዝነበረ መንግስቱ ሃይለማርያም ናይ ማርክሲዝም ፖለቲክስ ከካይድ ስለ ዝጸንሐ ምስ ናይ ኩባ መራሒ ፊደል ካስትሮ እውን ርክብ ንምፍጣር ዘጸግም ኣይነበረን። ኣብ 1977 ዓመተ ምህረት ናይ ሶማሊ ውልቀ መላኽ ምስ ዝነበረ መንግስቲ ዚያድ ባሬ ኢትዮ ሶማሊ ኩናት እንትውላዕ ኩባ 17,000 ወታደራት ንኢትዮጵያ ከም ደገፍ ብምልኣኽ ኢትዮጵያ ኣብ 1978 ዓመተ ምህረት ብዓብላልነት ንኽትስዕር ዓቢ እጃም ከም ዘወፈየት ይግለጽ እዩ። በዚ ምኽንያት እውን ኣብ መንጎ ደርግን ፊደል ካስትሮን ዝነበረ ርክብ ናብ ዓቢ ደረጃ ክበጽሕ ኪኢሉ እዩ። ናይ ካራቢያን ደሴት እታ ዓባይ ከተማ ዝኾነት ሃቫና ናይዚ ሃገር ቀንዲ ከተማ ክትከውን እንኮላ ናይ ፖለቲካን ኢኮኖምን ማእከል ኮይና እውን ጸኒሓ እያ። ሃቫና እውን ናብ 2.2 ሚልዮን ዝጽግዑ ተቐመጥቲ ህዝቢ ዝሓቖፈት እያ። ኣብ ናይ ባዕዲ ግዛኣት ግዜ ዝነበሩ ህንጻታታን በቲ ፍሉጥ ዝኾነ ዳንሳን እትፍለጥ ከተማ እያ። ኣብዛ ከተማ ዝርከብ ናይ ጥንቲ ታሪኽ እውን ኦልድ ሃቫና ተባሂሉ እንትጽዋዕ ኣብ ዩኔስኮ እውን ከም ዝገብ ኪኢሉ እዩ። ሃቫና ምስ ከቢድ ዝኾነ ድኽነት እትቃለስ ዋላ እኳ እንተኾነት ናይ ኩባ ባህልን መንፈስን ዝሓዘት ከተማ እያ። ናይ ኩባ ኢኮኖሚ ብቐንዲ ቱሪዝም፣ ኒኬል መዓድንን ቱምባኾን ሽኮርን እቶም ቀንዲ እታወታት እዮም። ኩባ ኣብ ሓደ ወቕቲ ናይ ሽኮር ቀዳመይቲ ፍልፍል ሃገር ኮይና ትፍለጥ እኳ ተጸንሐት ኣብዚ ሕጂ ግና ክንዲ ዝኣክል ውጤታዊ ኣይኮነትን። ስፔናውያን ኩባ ባዕዲ ግዛኣት እንኮላ ብዙሓት ኣፍሪቃውያን ንናይ ጉልበት ስራሕ ትወስድ ስለ ዝነበረት ኣብዚ ሕጂ ብዙሓት ናይ ኣፍሪቃ ሰባት ክህልው ምኽንያት ኮይኑ እዩ። ካብ ዝተላዕለ እውን ናይ ኩባ መረዳድኢ ቋንቋ ስፓኒሽ እዩ። ኩባ ብዙሓት ታሪኻውን ባህላውን ብተፈጥሮ ተዓደለት ደሴት ክትከውን እንኮላ ካብኣቶም እቶም ውሑዳት ኦልድ ሃቫና፣ ቫርዲሮ ናይ ባሕሪ ደንደስ፣ ቢናልሽ በዓቲ፣ ሳንታ ክላራን ይርከቡ እዮም። ናይቲ ኣርጀንቲናዊ ኣብዮታዊ መንግስቲ ዝነበረን ናይ ናጽነት ተቓላሳይን ቾኮቤራ መቃብሩ ዝሓዘት ሳንታ ክላራ ንናይ ኩባ ኣብዮት ዓቢ እጃም ዝሓዘት ታሪኻዊ ቦታ እያ። ነቲ ናይ ናጽነት ተቓላሳይ ቾኮቤራ ከልዕልዎም ከለዉ ናይ ታሪኽን ናይ ፖለቲካን ኣብዮት መግለጺ ገይሮም እዩ። እዚ ናይ ናጽነት ተቓላሳይ ቾኮቤራ ምስ ፊደል ካስትሮ ዝነበሮ ረኽቢ ኣብ ላቲን ኣሜሪካ ውሽጢ ዓቢ ቦታ ዝወሃቦ እዩ። ፊደል ካስትሮ ኣብ ሜክሲኮ ተሰዲዱ እንከሎ ምስቲ መንእሰይ ዶክተር ኣርጀንቲናዊ ቾኮቤራ ኣብ 1954 ዓመተ ምህረት ተረኺቦም እዮም። ፊደል ካስትሮ ኣብ ኩባ ዝነበረ ውልቀ መላኽነት ባቲስታ ንምውጋድ ትልሚ ሓንፂፅ እኳ ተነበረ ክልቲኦም ብናይ ባቲስታ መግዛእቲ ተቃውሞ ስለ ዝነበሮም ቾኮቤራ ብቕልጡፍ ናብ ናይ ካስትሮ ኣብዮታዊ ተቃውሞ ተጸንቢሩ እዩ። ካብኡ እውን ክልቲኦም ተቃወምቲ ሓቢሮም ክሰርሑ ይጅምሩ። ኣብ 1955 ዓመተ ምህረት ናይ ካስትሮ ኣብዮት ንባቲስታ ብምስዓር ናብ ስልጣን ክወጽእ ኪኢሉ እዩ። ኩባ ኣብ ዓለምና ምሁራት ዜጋ ዝሓዘት ሃገር እያ። 99.6 ካብ 100 ዝኾኑ ህዝቢ ፊደል ዝቆጸሩ ሰባት እዮም። ክቡራት ቤተሰብ ሎም ማዓንቲ ሒዘልኩም ዝመጻኹ ነዚ መስል ነይሩ። ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ።